ኣብይ ኣነ ይብለካ ኣለኹ፣ ኣብይ ኣትዩ ሓመድ ክገብራ ይደሊ ኣለኹ። ኣስመራ ሙሉእ እቲ ሓመድ ክገብራ ይደሊ ዘሎ። መርዓ ናብ ሓዘን ይቕየር ማለት እዩ። እንታይ ኮይኑ ሰላም ዶ ከይህሉ ማለት እዩ። ይግረምኩም ንጽባሒታ ስልኩ ተኸፊቱ። ሰላም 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 ቤተሰብ፣ እንታይ ኢና ንሰምዕ ዘለና? ሎማዓንቲ ኣዝዩ ካብ ዘደንግጹ ዘሰንብዱ ዛዕባታት እቲ ሓደ ዝኾነ፣ ያው ኣብ መርዓ መርዓዊ ጠፊኡ ኣሎ። እሱ እንታይ እዩ ዝብል ኣብ ሰዓቱ ክንከታተል ኢና ማለት እዩ። እዚ ብቻ ኣይኮነ፣ ኣዱ ብሊናን ሞኒካን ድማ ሰላም ኣውሪደን ኣለዋ። ብጣዕሚ ደስ ዝብል፣ እዚ እውን ክንሪኦ ኢና ማለት እዩ። እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ንስኹም ድማ ንዛ ቻናል ሰብስክራይብ፣ ነቲ ቪድዮ ድማ ላይክ ብምግባር ናይ ሳሚ ሪኣክት ዩቲዩብ ቻናል ቤተሰብ ክትኾኑ ኣዝየ እየ ዝላቦ ማለት እዩ። ኩለኹም ላይክ እናገበርኩም ምብርትታዕኩም ከይፍለየኒ፣ እታ ቻናል ቫይራል ክትወፅእ ስለ ዘለዋ ድማ ኩለኹም ላይክ እና ደስ ዝበለኩም ሓሳብ ኣስተያየት ድማ ኣብ ኮሜንት ምፅሓፍ ከይትርስዑ ኢኹም ክብል ይደሊ። ላፍቲ ፈላማይ ዝኾነ ቪድዮና ንቐፅል። ናፍቆት ማዕዶ ኣሰላቺና ዶ፣ ናፍቆት ማዕዶ ኣዳኺሙና ዶ፣ ናፍቆት ማዕዶ ኣሰላቺና ዶ፣ ኣሰላቺና ዶ፣ ናፍቆት ማዕዶ ናፍቆት ማዕዶ ኣሰላቺና ዶ፣ ኣዳኺሙና ዶ። ዓዲ ኮትያዴ። እሺ ፋሚሊ፣ ከም መፈለሚ ፕሮግራምና እትኸውን ሓንቲ ናይ ኣወል ስዒድ ቪድዮ ኣላ ሓዳሽ፣ እሳ እስቲ ንከታተል። ወያነ ዕርቃንና ኣውፂኡ ሰዲድና ዝበሎ ጅል ሙርኮኛ፣ ሽዑ ሰራዊት ሻዕብያ ክዳን ኣልቢሱ ኣዕጢቑ ዘፋነወና ሰራዊት ክብሉ መቸም ሰሚዕኹም ኣለኹም። እዞም ናይዚ ሙርከኛ ጀነራል ምምራኽ ዝውለፉ ጀለግድ ሰራዊት፣ ትማል ሰራዊት ኤርትራ ሰራዊት ትግራይ ምስ ኣጓየየኩም ከዲኑን ኣዕጢቑን እንተሰዲዱኩም፣ ሎሚ ንዕኡ እንተተሳፊኹሞ እተን ዝኸደነኩም መንጢሉ ቆርበትኩም ቀሊጡ ከም ዝሰደኩም ምፍላጥ ኣየድልይን ዶ በልዎም። ካበይ ኣምፂእዎ እዩ ዝዛረብ ዘሎ ንኸይትብሉ፣ እዞም ኣብ ናይ ትማል ኲናት TDF ኣጓይዎ ዝተባህለ ጀልጋድ ሙርከኛ ዝለኣኾ ጎታት ሰራዊት፣ ከምዚ ናይ ሎሚ ፋኖ ብሕፍሶ ዝማርኾም ዘሎ ከይሕፈሱ ናብዚ ኤርትራዊ ነብሪ ሰራዊት ዕቑባ ምስ ሓተቱ፣ ዝተሰብረ ቢንቶ ብዓጫው ረቂዑ መዋፅኦ ገይሩ እንዳገላገሎም፣ ኣወል ስዒድ ኣብኡ ነይሩ ኢልኩም መልሱሎም። እቶም ትፈልጡኒ ኣይክገርመኩምን እዩ፣ ነቶም ዘይትፈልጡኒ ግን እቲ ዝብሎ ካብቲ ዝውዕሎ ከም ዝነቅል ትሕግዘኩም ሌላ እያ። ተፈደሉ። እዚ ንሰራዊት ጁላ ካብ ምምራኽ እንዳገላገልናዮ እዩ። ደቂ ተባዕትዮ ከም ደቂ ተባዕትዮ ገርሂ የለን። መን እዩ ግን ዘልምዶም ዘሎ ስድነት መሲልኩም? ንሕና ባዕልና ደቂ ኣንስትዮ ኢና ንስድነት ነልምዶም ዘለና ማለት እዩ። ንሕና ንፈልጥ ኣብ ዓድና ኣቦታትና ኣዴታትና እውን ከምዚ ዓይነት ሕጂ ኣብዚ ጀነሬሽን ኣብዚ ወለዶ እዚ ዝግበር ዘሎ ግርም እዩ ዝብለኩም። ጠቕላላ እቲ ነገራት እንዳተገምጠለ እዩ ዝኸድ ዘሎ። ወዲ ከም ጓል ኣክት ዝገብረሉ መፂኡ፣ ጓል ከዓ ከም ወዲ ኣክት ትገብረሉ እዩ መፂኡ። ሕጂ ኣነ ከም ነብሰይ ሓደ ወዲ ክኾነለይ ዝፅበ ከመይ እዩ? ባዕሉ ክድውለለይ፣ ሒዝኒ እንዳ ሻሂ ክወፅእ፣ ኣብ ነብሰይ ገንዘብ ከጥፍአለይ፣ ጊፍቲ ክገዝአለይ፣ ደስ ዝብለኒ ነገር ክገብረለይ። ከምኡ እዩ ምሽ እቲ ኖርማል? ሓደ ወዲ ተባዕታይ ንሓንቲ ጓል ኣንስተይቲ እንድሕር ደልይዋ ከምኡ እዩ ዝገብር። በዚ ሎሚ ግዜ ከዓ እዞም ደቂ ተባዕትዮ እንታይ ኮይኖም እዮም ሰጥ ዝበለ ሓዳር ዘይገብሩ መሲልኩም? ኩሉ ነገር ኢዚ ኮይኑ ኣሎ። በዚ ሎሚ ሓዳር እኮ ከቢድ እዩ። ሓዳር ክገብር ዝደሊ ወዲ ተባዕታይ የለን። ምክንያቱ ኩሉ ነገር ኢዚ ኮይኑ ኣሎ ኣሕዋተይ መዓረይ። ሓዳር ከይገበሩልና ከለዉ እንድዮም ኩሉ ነገር ዝረኽብዎ ዘለዉ። ሓዳር ከይገበሩለን ከለዉ ኣብ ገዝአን ከሽነን ይዕድሞም። ሓዳር ከይገበሩለን ቃል ኪዳን ከይኣሰሩለን ከለዉ ኩሉ ነገር ይህቦም፣ ገንዘብ ይህቦም፣ ኩሉ ነገር እቲ በቃ ምሻሉ ኣብ ሓዳር ክረኽብዎ ዝኽእሉ ነገር ኩሉ የማልኣሎም ኣለዋ። እንታይ ገድሽዎም ሓዳር ዝገብሩ? ስለዚ ብሓደ ክልተ ደቂ ኣንስትዮ ንሕና ንብደል ኣለና ኣሕዋተይ መዓረይ። ሕጂ ኣብዚ ዘመንና እዚ፣ ኣብዚ ብጣዕሚ ምሻሉ ክብረ ቢስ ዝመልኦ ዘመን ዘለናዮ ዘመን፣ እተን ክብረን ዝፈልጣ ደቂ ኣንስትዮ ብጣዕሚ እየን ዝብደላ ዘለዋ። እተን ናተን ቫልዩ ዝፈልጣ ደቂ ኣንስትዮ ከም ናይ ቀደም ክኾነልን፣ በቃ ከም ናይ ቀደም ኣነባብራ ተዘይኮይኑ ኣነስ በቃ ኣይደልን እየ ዝበላ ደቂ ኣንስትዮ በይነን እየን ዝሐልፍኦ ዘለዋ ዓለም ማለት እዩ። ኣብይ ኣነ ይብለካ ኣለኹ፣ ኣብይ ኣትዩ ሓመድ ክገብራ ይደሊ ኣለኹ። ኣስመራ ሙሉእ እቲ ሓመድ ክገብራ ይደሊ ዘሎ። እንታይ ትብለኒ ኣለኺ? ኣስኩት ያኸ፣ ንምንታይ ከምኡ ትምነ? ንዓድኻ ከመይ ከምኡ ትምነ? ዲክታተር ካብ ዝነብረላስ እንታይ ሓመድ ይገብራ ወላ ከምኡ ዝበሃል ነገር የለ። ንሰንኪ ሓደ ሰብ ኢልካስ ፋሚሊና ክትውድለልና ጥዕና ኣለካ ድዩ? ህዝብና እኮ ኣሕስካ ትጭፍጭፍ ትብል ዘለኻ። እስኻ ዋላ ተወድኣ፣ ኩናማ ዋላ ተታረኸለኩም እዩ። በላዕቲ ኣንጭዋ። እቶም ብህዝብን ብማሕበረሰባትን ትላገጹ ዘለኹም ግን ስነ ስርዓት ግበሩ። ሰባት እንድሕር ኮንኩም ሰባት ዕዘብኹም ኣለዉ። እዚ ኩሉ ትዛረቡ በዓል ሜሮን ወዲ ሜሮን ገለ ክብርኻ ሓሉ ዝዓርከይ። ካብዚ እኖ ክንጻወረካ ኣይንኽእልን። ኣብ ናይ ፍትሒ ቦታ ተሓቢእኻ ሃለውለው ዝኾነ ይኹን ሰብ ክቕበሎ ኣይክእልን እዩ። ሕራይ ባሕሪ ክትድሕን ደሊኻ ኣስመራ ከኣ ኣይተስመናንዓና። ከምዚ ሓፋር ውሽማ ከምኡ ትኾነና። ኦኬ፣ ኣነ ደላይ ፍትሒ እየ፣ ኣነ ከምዚ እንዳበልካ ዝኸውን ቋንቋታት ባሕሪ ገለ መልታት ገለ ህልም ይበል ይጥፋእ። ጉዳይና ክኾን ኣይክእልን እዩ ዝዓርከይ። ብዛዕባ ሰባት ንዛረብ ኣለና። ኣነ ወዲ ኣስመራ እየ፣ ኣነ ከምዚ እየ፣ ኣነ ገለ ጉዳይና ክኾን ኣይክእልን እዩ ዝዓርከይ። ካብ ዝመጽእ ከምጻእ ጉዳይና ክኾን ኣይክእልን። ስለዚ ክቡር ሓው ሜሮን፣ ኣነ መኺረካ እንዲየ ከም ሰብ፣ ግን ስነ ስርዓት ከምዚ ኣገዳሲ ሰብ ስለ ዝኾንካ ገለ ኣይኮነን። ግን ኣብ ማሲ ኣብ ሕማቕ ከይትወድቕ። ሰብ ደም እዩ ዝነብዕ ዘሎ። ስድራ ቤታት፣ ስድራ ቤታት፣ ስድራ ቤታት መዓንጣ ከብዱ እዩ ዝሓርር ዘሎ። ተረዲእካ? ገለ መን እዮም ክትጻወትሉ? ከመይ ኢሎም ትሓስብዎ እዚ ህዝቢ? ክንምንታይ ንዕቀት እዩ ዘለኩም ኣብዚ ህዝቢ? ፖለቲካ ተባሂሉ እዚ ስደተኛ ካብ ናይ ስደትካ ግበር ናብ ተብሎ ነገር የብልካን። ተወዲ ስደተኛታት ኢኹም። በቃ ስደተኛታት ስለ ዝኾንኩም ሃገር የብልኩም። ኣዲኹም ኣቦኹምን እኮ ኡጋንዳ ኣዲስ ኣበባ ኣምጺኦም እኮ እዮም ትሪኦም። ኤርትራውያን እኮ መሕፈራት እኮ ኢና። ብጣዕሚ እኮ ኢና መሕፈራት ኢና። ተገይሩ ማለት እዩ። ካብኡ እዛ ድሮ መርዓ ማለት እዩ፣ ዘካርያስ ስልኩ ኣየልዕልን። ድሮ ናይ ዘመርዓ ጀሚሩ ማለት እዩ። ወለደይ ይፈልጡ እዩ። ሃይሚ ጥራይ ትጭነቕ ዘላ ናበይ እዩ ከይዱ? ብዙሕ ነገር ትገብር። ፎቶ ፕሮግራምስ እዛ ድሮ መዓልቲ ክገብሩ ማለት እዩ፣ ናይ ፎቶ ፕሮግራም። ትስእኖ የለን፣ ስልክ ተዓጽዩ ኣይሰርሕን ማለት እዩ። ኦኬ፣ ዝኾነ ፕሮግራም ድማ ይህሉ፣ ቤተሰብ ድማ የዳልዩ ይኾን ዝብል ተስፋታት ሓዚላ እዛ መዓልቲ ንሳ ትዓርብ እሞ ኣብዛ መርዓ መዓልቲ ተብጽሕ ማለት እዩ። ኣብዛ መርዓ መዓልቲ ሃይሚ ትስእኖ ማለት እዩ። የለን ተበለ የለን ተበለ የለን። መርዑት ቦታ ኮይኖም ዘይመፁ ዘንጊዖም ይብልዋ ዓበይቲ ሰባት ናይ እንዳ ጓል ማለት እዩ። ስልካ የልዕለንን ዘሎ ኢላ ትብል መጨረሽኡ ማለት እዩ። ክሳብ ሰዓት 11 መርዓዊ ዝበሃል ኣይተረኸበን ደሃዩ ማለት እዩ። ጠፊኡ የለን። ዝመርዓ ወለዲ እኽለ ማይ ፈሲሱ ቤተሰብ ተኣኪቡ መርዓ ዝበሃል የለን ማለት እዩ። እዚ ውዕውዕ ዝነበረ ብክንደይ ባንድታት ተዓጀበ መርዓ ናብ ሓዘን ይቕየር ማለት እዩ። እንታይ ኮይኑ ሰላም ዶ ከይህሉ ማለት እዩ። ይግረምኩም ንጽባሒታ ስልኩ ተኸፊቱ። እንታይ ኮይንካ ኢሎስ ዝኾነ ነገር ኣጋጢምኒ። ዝኾነ ነገር ኣጋጢምዎ ግን ኣይኮነን። ቀጥታ ተደዊላ ሰበይቱ ንዘካርያስ ደዊላ፣ ዘካርያስ ኣቦ ክልተ ቆልዑ እዩ ወሊድለይ እዩ። ናይ ምንታይ መርዓ እዩ ሰሚዓ ማለት እዩ። ሳብ በዞም ኣዕሩኽቲ ትበሃል ተዳልዮምሲ ተፋትሕኩም፣ ነዞም ኣዕሩኽቲ ዝበሎምስ ከም ተፋትሑ ምናምን የእሚንዎም ነይሩ ማለት እዩ። ቀጥታ ይድወላ። ከምዚ ሕውስውስ ዝበለ ታሪክ ኮነ። ኣቦ ክልተ ቆልዑ እዩ፣ ወዲ እዩ። ሕሰቡ፣ ን3 ዓመት ሙሉእ ናሸወዳ ነይሩ ማለት እዩ። ቅርሺ እናበልዐ መፅያ እንኳ ከይነግራ መርዓ ቅድሚ ምግባራስ እኽለ ማይ ፈሲሱ ብዙሕ ነገር። ካብ ስደት ተመሊሳ ግን ሓጎሳ ከይረኣየት ሓዘን እዛ ዳስ ማለት እዩ ሓዘን ቀይርዋ ማለት እዩ። በቃ ቤተሰብ እንታይ ይግበሩ እኽለ ማይ ፈሲሱ። ዘይሕለፍ የለን። እዚ ኩሉ ሓሊፉ ብወለዳ እሳ እውን እናተፀረፈት ማለት እዩ። እዚ ኩሉ ክኢለ ይፅዑ እንተ ናይ ስድራኣ ክኢላቶ መዓልታት ስኢሎም ይሓልፉ ኣለዉ። ካልእ ህይወት ገና መዋእት ሕዘብ ስራሓት ኮይና እናሰርሐት ትርከብ። ኣብ ህይወታ ግን ዝሕማቕ ኣጋጣሚ ፈተና ዝበሃል ግን ረእይዎ ማለት እዩ። ገንዘባ ንኽበልዕ ከም ዘፍቅራ ኮይኑ ደቂቓ ብደቂቓ እናደወለ ቪድዮ ኮል እናዋግዐ ካልእ ገዛ እዩ ተኻርዩ። ካብ ዝገርመኩም ናይ ሓዳር ገዛ ገዲፉስ በይኑ ከም ዘሎ ከእምና ቪድዮ ኮል ከዋግዕስ ረእይዎ። መጀመርያ ፍራሽ ይድቅስ ነይሮምስ ንስኺ ምስ ሃለኺ ግን ዓራት ቀይረዮ ምናምን ይብላ። ካሊእ ገዛ ተኻሪ እናሃለዎ ማለት እዩ። ገንዘብ በሊዑ ኦረዲ ጎሊእት ኢላ ኸይዱ ማለት እዩ። ምንም ትገብሮ ኣይትኽእልን። ክኽሰስ ድዩ ይኽእል ሃይሚ ዝበለቶ ብዙሕ ነገር ምግባር ይኽእል ነይረ እየ። ባዕለይ ዝተገበሩ ናተይ ጌጋ ስለ ዝኾኑ ሰኣን ምስትውዓለይ ዝተፈጠረ ስለ ዝኾነ ግን እዚ ኩሉ ሓሊፈዮ ትብል ሃይሚ ማለት እዩ። ናይ ሃይሚ ትምህርቲ ንኹላትና ከምህረና ይኽእል እዩ። ብፍላይ ስደት ዘለኽን ኣሕዋተይ፣ ገመናኦም ሸፊኖም ድሕሪቶም እንታይ ከም ዘሎ ዘይፍለጡ ብዙሓት ኣብ ፍቕሪ ጥሒልክን ድሕሪ ተሃሊኽን ናቶም ነገር ሕሰብዎ። ሽማግለ ሰዲድላ እዩ። ሓቅነቱ ንክተረጋግፅስ ሽማግለ ሰዲድላ እዩ። ዓበይቲ ሰባት ቆፂሩ ማለት እዩ። ናቱ ቤተሰብ ይኾን ሰይዱ ብቕርሹ ቆፂርዎም ዓበይቲ ሽማግለ ከይዶም ናብዚ ገዛ። ክሳብ ክንድዚ ድራማ ምስራሕ እንታይ የድልዩ ነይሩ? ናታ ህይወት ተበላሹ ማለት እዩ። ስለዚ ተጠንቀቓ፣ ህይወትክንን ሓዳርክንን ከይተበላሸወ ኣብ ናይ ካባኽን ሓሊፉስ ስድራኽን ከይሓዝና ካብ ሃይሚ ንምሃር። ናይ ፍቕሪ ኣጋርክን ከመይ ምዃኑ ብደንቢ ክትሓስባ ይግበአክ። ኣበይ ድዩ ዝቕመጥ ቆልዓ? ዋንደ ጀርመን እዩ። ኣይ፣ ጀርመን ኮይኑ ደፍቂሩ። ጀርመን ኮይኑ ዝበልኩም መስሓቅ ርሒቑ። ርሒቑ እንታይ ተጠሊማቶስ እቲ ገንዘብ እንገለን ከሲሱ ተሓኒቑ እንተመተልና ዝተእላ ክንብል። እስኺ ከይትንክፍያ ወፂኺ፣ እሳም ኣይትተንክፈክን እያ ወፂያ። ይኸው ኣብ ቅድሚ 2500 ሰብ ኣብዚ ኮፍ ኢሉ ዘሎ ንነግረክ ኣለና። በቃ ንዓም ኣምፂና ክንዛረባ ኢና። ፀገም የብልና ንሕና። ተረዲክሎ? ኣይትትንክፈክን እያ፣ ከይትትንክፍያ። በቃ ተወዲያ። ናይ ካልእ ኣይግድሰናን። እዚኣ ሙሉ መዓልቲ ዋላ ተፀረፈታ ጉዳይና ኣይኮነን። በቃ ናይ ክልቲኦም እዩ። እስኺ በቃ ምስኣ ዘለክ ነገር ግደፍዮ። እሳም ክትገድፎ እያ። ወዲና ዶ እዚኣ ኣዱ? ከይደ ኣለኹ፣ ቻው፣ ሓራይ። ኦኬ፣ ቴንክ ዩ ያራዳ ልጅ። በቃ ወዲና ኣለና ኣሕዋት። ኣብዚኣ ዝኾነ ሰብ ብዛዕባ ኣዱን ሞኒካን ከይዛረብ፣ ሰላም መፂ ኣሎ። እንታይ ይመስለኩም? ሰላም ፅቡቅ። መጻኢ ስእሊ መጻኢኻ ምስ ህዝቢ። ኣብ ትግራይ ብጣዕሚ ዝቐለለሲ ናይ ምንባር ምልክተይ ዝሃበኒ እዩ። ኣነ ደሞዝ ኣነ ከዓ ኣይደልን ኣብ ትግራይ ክነብር እየ። ስለዚ ኣንብረኒ መሬት 140 ካሬ ሃበኒ ኣብ ወረዳይ ኣብ ገዛኻ ይኹን። እዚ ትኽክል እዩ። እዚ ማሽ እንታይ ምስለካ? ኣነስ ክነብር እየ ደመይ ክኸፍለላ እየ ትግራይ ክብል እንተኾይነ ናይ ምንባረይ ክፍቀደኒ። እንታይ እዚኣ ኣንውርና ክኸፍል። እዚ እኮ ንማንም እኮ ይግደድ ነይሩ። ኣብ ዓድና እዩ እምበር ኣብ ካሊእ እኮ ኣይባልን፣ ነውርለ እዩ። ስለዚ ኣንሕና እዚኣ ክትፈትሐልና ትኽእል ዶ እዩ ሓደ። ካብኡ ከዓ ማሾ ክሕትት ኣይትበለና። ግንባር መራሒና እንኻ ድፋዕ ልል ድፋዕ በቃ። ስለዚ እሞ እሱ እኮ መናሕ ክውድእ ኣይትኹለፍ፣ ኣይትኹለፍ። ኣውደዮም። ንሕና ግንባርና ኮርና ንኩላም ኢና ኣንሕና ንሓትት ዘለና ኢና መዓልታዊ ሕቶና። ተረዲእካ? ስለዚ ማሸነሲ ሰራዊት በል እቶ እኮ ተባሂሉ። እተ ትብል ተለኻ መሬት ሃበኒ ተቐላል እዩ። ንመስዋእቲ እኳ ዝኹላይ ናሃውካ እዩ ዝነበርካ ሰራዊት ንመሬት ሃቦ ሃመገራ ትኸደኩም እዩ። ከመይ ገይረ ከብድ? 140 70 ካሬ ንሰራዊት፣ ነዚ ሰራዊት እዚ ይነብሶ። ዋ፣ ሓደ ሲ፣ ንሕና ይቅርታ፣ ሓንቲ ዕኮት እንታይ ንብል? ጭፍራ ተቆጣጠር። ድኻ ትግራዋይ ይህሉ መይዛ ስረይ ትስረቁ ኢልና። ንሕና በልኺና፣ ቆሚጥና። ብምምላስና፣ ብናምን ሰንኪ ተመሊስና ካብኡ ኸብ፣ ንዓንኩም፣ ብናይና ይኹን። እሱ ባዕልኩም መርምርዎ፣ ጸገም የለን። ስለዚ ኣንሕና ናይ መሰልና ንሓትት ኣለና፣ መሰልና ክውርና ግዴታና ክንፍጽም ተኾይና። ግዴታኻ ፈጽም ትብል እንተለኻ ማሸማ መሰለይ ሓተካ ኣለኹ ግበረለይ ተወዲኡ። እዚአን ግበረልና ኣብ ምንታይ? ኣብ ሰለስተ ክልተ መዓልቲ ምዕጻይ ጽርጋ ኣስፋልቲ እዚ ዓጺና ንሕና ንረኽቦ እንጀራ የለን። ይቅርታ ንሓትት ንህዝብና ኣሎ። ስለዚ እዚአን ከም ሰራዊት ትግራይ ንሕና በተለይ ከም ኣርሚ 92 ማለት እዩ። ንሕና ንጥይቆ ናብ ማንም ኣይኮነን። ክትትሕዞ ዝግበአካ ማለት እዩ። ናይ ባዕልና ሕቶ ዘይኮነስ ናይ ሙሉእ ሰራዊት ትግራይ ኢና ንሓትት ኣለና። ማንም ዝሃርስ ይሃርስ ኣይምልከተና። ተረዲእካ? ሞት ለ ናጋ እያ፣ ከዝለ ሞት እያ። ሞይተ ለ እየ ዘለኹ ኣነ፣ ተዋሒጠ እየ ዘለኹ፣ ሞት እየ። ስለዚ እዚአን ተግብረልና መዓዛ ኣብዛ መዓልቲ እዚኣ ክንትግብርና ዶ ተባሂልና ኣለና? ኦኬ። ትግበር ዶ ኣይትግበሪ? እንድሕር ዘይተገበረት ከዓ ናብ ካሊእ እያ ትኸይድ። ንሕና ከዚ ህዝቢ ኢና ዓፂናዎ ገና፣ ፅባሕ ግን ሴክተራት ኢና ክንዓፂ። ሴክተራት። ብዚኣ ሓዘ። ሴክተራት። ኣብዚ ኣሎ ዝምራሕ ናይ መንግስቲ ትካል ናይ ህዝቢ ኢና ዓፂና ሕና። ስለዚ እዚአን ክንገብረን ኢና፣ ብዚአን መሰረት መራሒ ብልዕለኻ ይኹን፣ እንድሕር ኣብ ካሕሳ ይምፃእ። ንሕና ከምዚ ሒዝና ከኛ ኢና። ኣብ እምቢ ዝብለካ ኣካል ተልዩ ኣምፅልና። ፍታሕ ኢና ንደሊ። ስለዚ ማሾ ከምዚ ይገብር እዩ፣ ገሊፃት ለይኹም ሞጅ ለይትምፅልና ስልቺ እዩ። ትኸውን እንተኾይና፣ ትኸውን እንተኾይና፣ እዚኣ፣ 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 እዚኣ መሰረት ክተግብረልኩም እየ። ናጋ ወይ ድሕሪ ናጋ ወይ ሰሙን ክመፅእ እየ ኢልካ። ሰሙን ቀላል እያ። ብፆት። እና፣ ተረደኒ። ስማዕ፣ መጀመርያ። ፍትሒ ሒዙ እንድሕር ዝመፅእ ኮይኑ ዝብለካ ኣለኹ። ፍትሒ ሒዙ እንድሕር ዝመፅእ ኮይኑ ስናይ ሰሙን ንእሽተይ እያ። 5 ዓመት ኮፍ ኢልና ኔና ይውፅ። እንታይ እዩ? መጀመርያ ኣብ ፍታሕ እመን። ኣብ ፍታሕ ንእመን። ክፈትሐና ድዩ ኣብ ሰሙን ኢና ንብል ዘለና እምበር፣ ሰሙን ለኣና ክፈትሓ ተኾይኑ ፍታሕ እታ ወረቀት ሒዛ ክንድሕር ንመፅእ ኮይና ለኣና ማይነር ቀላል እታ ዝቐለለት ሰሙን ማለት እዩ። ስለዚ ኣብ መዓልቲ ተጸቢና እንድሕር ዘይኮነ ግን ከም ኣርሚ 92 ይቅርታ፣ ከም ተጋዳላይ ተስፋይ ካሊእ ንኸውን ኢና እዩ። ስለዚ ወዲአ ኣለኹ። ብዓ ሓሳብ ተረዳዲና ህዝብና ነጻ ተሎም። እሺ ፋሚሊ፣ ሎማዓንቲ ዝሓዝኹዎም መደባት እዚኦም ይመስሉ ነይሮም። ኣብ ዝቕጽል ኣዝዮም ብሓደሽቲ ዝኾኑ ዘዘራርቡ ዛዕባታት ሒዘ ክምለስ እየ። እስካዕ ሽዒቱ ንስኹም ድማ ሰብስክራይብ እንታ ቻናል እንታ ቪድዮ ላይክ እናገበርኩም ናይ ሳሚ ሪያክት ዩቲዩብ ቻናል ቤተሰብ ክትኮኑ ኣዝየ እየ ካብ ውሽጠይ ዝላቦ ማለት እዩ ኣሕዋት። ሎሚ ዝሓዝኩም መደብ እዚኦም ይመስሉ ነይሮም። ኣብ ቀጻሊ ብሰላም ንራኸበና።